ሰላም ሰላም ክቡራት ኤርትራውያን ኣሕዋት ኣብ ሙሉእ ዓለም ዘለኹም፣ ከምቲ ልሙድ ሓውኩም ኣብርሃም ከሰተ መሓሪ ካብ ጀርመን። ሎማዓንቲ ፍሉይ ዜና ሒዘልኩም መፂአ ኣለኹ ብዛዕባ ብሪጌድ ንሓመዱ ኣብ ጀርመን ዓቢ መጥቃዕቲ ብመንግስትን ጀርመንን መንግስትን ዴንማርክን ኣብ ላዕለዎት ሓለፍቲ ናይ ብሪጌድ ንሓመዱ ሎማዓንቲ ተጋጢሙ ተፈጺሙ። መጀመርታ ኣብ ቲክቶክ ዘውረድኩዋ ዜና ሎማዓንቲ ዕለት 26 ወርሒ 3 2025 መንግስቲ ጀርመን ምስ መንግስቲ ዴንማርክ ኮይኑ ዓቢ መጥቃዕቲ ኣብ ላዕለዎት ሓለፍቲ ናይ ብሪጌድ ንሓመዱ ፈጺሙ። ብሪጌድ ንሓመዱ ኣብ ጀርመን በቲ ዝዓበየ ዝለዓለ ቤት ፍርዲ ቡንደስገሪክትስሆፍ ናይ ካልስሩወ ከም ቴሮር ኦርጋኒዜሽን ተፈሊጣ ኣላ። ሎማዓንቲ ንግሆ ናብ 19 ትካላትን ገዛውትን ናይ ብሪጌድ ንሓመዱ ፖሊስ ጀርመን ዓቢ ግሮስ ራስያ ገይሮም ኣብ ሽዱሽተ ዞባታት ናይ ጀርመን ሄሰን፣ ኖርድራይን ቨስትፋለን፣ ባየርን፣ ባደን ቪርተንበርግ፣ ሜክለንቡርግን ፎፖመን ኡን ራይንላንድ ፋልስ ከምኡ ድማ ኣብ ዴንማርክ ጎረቤት ሃገር ናይ ጀርመን እዚ ራስያ ሎማዓንቲ ተጋጢሙ። ሕጂ ብሪጌድ ንሓመዱ ኣብ ጀርመን ከም ሓንቲ ቴሮር ኦርጋኒዜሽን ተመዝጊባ ኣላ። ስለምንታይ ተኢልና ናቶም ዝለዓለ ዕላማ ንመንግስቲ ኤርትራ ምፍራስ እናሃለወ ኣብ ጀርመን ንዝኾነ ኣካል ናይ መንግስቲ ፖሊስ ተኾይኑ ሰራሕተኛ ናይ መንግስቲ ተኾይኑ መጥቃዕቲ ኣብ ልዕሊኦም ስለ ዝፍጽሙ ከም ቴሮሪስት እዮም ተመዝጊቦም ዘለዉ። ካብቶም ላዕለዎት ሓለፍቲ ናይ ብሪጌድ ንሓመዱ ዝተኣሰረ ሰብ ተዘይሃልዩ ሃማን ብዙሕ ካብቲ ናቶም ንብረት ተሳሒቡ ኣሎ ናብ መንግስቲ ኢድ ከም ሞባይል ፎን፣ ኮምፒውተር፣ ዝኾነ ነገራት ኢንፎርሜሽን ክህቦም ዝኽእል ነቲ መንግስቲ ስሒቦም ኣለዉ። ሎማዓንቲ ዓቢ ራስያ ግሮስ ራስያ ዝበሃል ኣብ ጀርመን በቲ ሓያል ፖሊስ ናይ ጀርመን እዩ ተገይሩ። ኣብ ከምዚ ዓይነት ጉዳይ መብዛሕትኡ ግዜ እቶም ፖሊስ ሃማን ከቢድ ብረት ካላሽን ዓቢ ሽጉጥ ሒዞም እዮም ዝመፁ። ስለምንታይ ግሮስ ራስያ ተተባሂሉ ኣብ ጀርመን ኩሉ ሻዕ ንሓደ ጉጅለ ንሓደ ኔትወርክ ናይ ማፊዮዚስ ማፍያ ግብረ ሸበራ ስራሕ ዝሰርሑ ግሩፕ እኻ ትሃርሞም ሽዑ ታርገት ትገብሮም ማለት። ሕጂ ራስያ ይበሃል። ራስያ ማለት ኣብዚ ጉዳይ ሕጂ እዚ ናይ ብሪጌድ ንሓመዱ ዝተገበረ ራስያ ከባቢ 200 ፖሊስ እዮም ብሓደ ስጉምቲ ሰሪሖም። ሕጂ ከምኡ እዩ ራስያ ኣብ ሓደ ሰዓት ኣብ ሓደ ግዜ ማለት ኣብ ብዙሕ ቦታታት ትካላት ገዛውቲ ናይ ላዕለዎት ሓለፍቲ ናይቲ ጉዳይ ማለት እቶም ፖሊስ ይኣትዉ። ሕጂ ኣብዚ ጉዳይ ናይ ብሪጌድ ንሓመዱ ብሪጌድ ንሓመዱ ከም ቴሮር ጉጅለ ቴሮር ግሩፕ እያ ሕጂ ኣብ ጀርመን ትቁፀር ዘላ ብመገዲ ቡንደስገሪክትስሆፍ። ስለምንታይ ተኢልና ብሪጌድ ንሓመዱ ናትና ዝለዓለ ዕላማ ንመንግስቲ ኤርትራ እቲ መንግስቲ ኣብ ኤርትራ ዘሎ ማለት ክነፍርሶ እዩ ኢሎም እዮም ዝጉስጉሱ። ግን ተሪኢኻዮም ኣብቲ ናቶም ስርሖም ኣብዚ ኤውሮፓ ብፍላይ ሕጂ ኣብዚ ጉዳይ ናይ ጀርመን ኣብ ጊሰን ከምኡ ድማ ኣብ ሽቱትጋርት ዝነበረ ፌስቲቫል ናይ ኤርትራውያን ብግብረ ሸበራ ስራሕ ብበቃ ናይ ጎነፃዊ በቃ ናይ ዓመፃዊ ኣካይዳ ከፍርስዎ ፈቲኖም። ከምኡ ድማ ከዓ እቲ ዝለዓለ በቃ ናይ ቴሮር ዝገብሮም እቲ ሓላዊ ናይዚ ዓዲ ከምቲ ካብ ቀደም ንብለኩም ዝነበርና ኣብዚ ሚድያ መፅእ ብዙሕ ግዜ ይዛረብ ነይረ። ኣነ ኣብ ጀርመን ተወሊደ ስለ ዝዓበኹ እቲ ሕጊ ፅቡቅ ገይረ እየ ዝፈልጦ። ሕጂ ንባዕለይ ኣብዚ ዝተምሃርኩዎ እቲ ሕጊ ከመይ ይሰርሕ ናይዚ ዓዲ ነቶም ኤርትራውያን ኣሕዋተይ ደሓን ተቃወምቲ ደገፍቲ ከይበልና እቲ ሕጊ ክንሕብሮም ንዒልና ኢና እኮ ንሕና ኣብዚ ሚድያ ንሰርሕ ዘለና። ኣነ ሕጂ ከም ውላድ ዲያስፖራ ከም ብዛዕባ ሕጊ ክምህር እየ ዝመፅእ። ሕጂ እቲ ሕጊ ናይዚ ዓዲ ከቢድ እዩ ተጠንቅቁ ብሎም ነይረ። ግን ንሶም በቃ ንበዓል ሰልጠነ ንበዓል ውፉይ ንበዓል ጆን ብላክ ሾው ኣብቲ ግዜ ናሰምዑ ንበዓል እዚ ጀይ ስቱድዮ እሶም ይራስንዎም ኣብዚ ሚድያ ያ ንቪው ንናቶም በቃ ሚድያ ክዕብዩ ኢሎም ነቲ ምንእሰይ ነቲ ንኡስ ወለዶ በቃ ነቲ ናይ ሕማመይ ናብ ከምዚ ገበናት ይዳፋፍእዎ ነይሮም። ኣብ ሕጊ ግን እሱ ኣይሰርሕን እዩ። እቲ ገበን ዝገበረ እዩ ዝሕተት። እቲ ብድሕሪት ዝግስግስ ዳሕራይ ዝርአ ማለት። ሕጂ ከዓ ንሶም ሃማን ናቶም ግዜኦም እናቀረበት እያ። በዓል ሰልጠነ በዓል ውፉይ እትዮም በቃ ኣፈነንያ ኣብዚ ሚድያ ዝሰርሑ ሃማን ክንጥንቅኡ ኣለዎም። ስለምንታይ ሕጂ እሶም ኮ ኣብ 19 ትካላት ገዛውቲ ዝተፈላለየ በቃ ቦታታት ናይቶም ብሪጌድ ንሓመዱ ብኦፊሻሊ ብኦም ዝምራሕ ማለት ብኦም ዝውነን እሶም ዝነብሩሉ ብገዛ ክራይ ተኮይኑ ላዕለዎት ሓለፍቲ ኣብ 19 እስካብ 20 ከምዚ ዓይነት ኦብጀክት ብሓደ ስጉምቲ እዮም ኣትዮም እቶም ፖሊስ ሎማዓንቲ። ሕጂ 17 ላዕለዎት ሓለፍቲ እዮም ተጠሚቶም ዘለዉ ኣብዚ ጉዳይ 17። ሕጂ ምናልባሽ ነሽነሽ ኣብኡ ይህሉ እቶም ናይ ጀርመን ትፈልጥዎም ኢኹም። ሓደ የማነ ኢንፎ ገለ ዝበሃል ኣብዚ ዩቲዩብ ዝጓዓዝ ኣሎ። እዚኦም ምስ ሰልጠነ ሕጂ ሃማን ኣኼባ ገይሮም ነይሮም ኣይ ቲንክ ኣብቲ ናቱ ሾው እዚኦም እዮም በቃ። ሰምታይ እሶም እንታይ ይብሉ ኣለዉ ናብ ሓለፍቲ ላዕለዎት ሓለፍቲ። ሕጂ እቲ ብሪጌድ ንሓመዱ ሓደ ኔትወርክ እዩ። ነቶም መንግስቲ ተረዲእዎም ኣሎ። ኣብ ጀርመን ኣለዉ፣ ኣብ ካልእ ሃገራት ኣለዉ፣ ኣሜሪካ ኣለዉ፣ ኣብ ሆላንድ ኣለዉ። ተዋዳዲቦም ብሓደ ኔትወርክ ክሰርሑ ከም ዘለዉ ፍሉጥ እዩ። እቲ ንዖም ናብ ቴሮር ይእትዎም ዘሎ ግን እንታይ እዩ? በቃ ብዘይ ሕፍረት በቃ ንፖሊስ ይሃርሙ፣ ንዝኾነ ኣካል ናይ መንግስቲ በቃ ይደፍርዎ፣ ኣታክ ይገብርዎ። እዚ ከዓ በቶም ናቶም ኣፈነንያ፣ በቶም ላዕለዎት ሓይልታት ስለ ዝግስገስ፣ ሰብ ኮ ክቃወም ወይ ኣብ ሓደ ሃገር መንግስቲ ክእለ ኣለዎ፣ ክወርድ ኣለዎ ክትብል መሰልካ እዩ። ወላ ሓደ ትንክፈካኒ። እዚኦም ግን ኣብዚ ኤውሮጳ ተሰዲዶም መፂኦም ሓገዝ ተሊና፣ በቃ ሓግዙና፣ ስደተኛ ኮይኖም ናብዚ ዓድታት ይመፁ። ኣብዚ ከዓ ክንዲ ስነ ስርዓት ገይሮም በቲ ሕጊ ይነብሩ። በቃ ኣብዚ ፖለቲካ ክሰርሑ ይደልዩ። በቃ ኣብዚ ንሰብ ክቆትሉ ይደልዩ። ኣብዚ ንሰብ ክሃርሙ ይደልዩ። በቃ ክንደይ መንእሰይ እኮ ዓይኑ ስኢኑ ኣሎ፣ እግሩ ሰንከለ ኣሎ፣ ዓይኑ ዝፈሰሰ ኣሎ፣ ዝተኣሰረ ኣሎ ኦልሬዲ። እዚኦም በቃ ክዕርፉ ይደልን እዮም። ስለምንታይ? እቲኦም ኣፈነንያ፣ እቲኦም ኣብ ሚድያ ዝሰርሑ ዘለዉ እኮ ናቶም ባኒ እዩ። እቲ ዕርግር፣ እቲ ባእሲ፣ እቲ ነንሒትካ ምትርራም ናቶም ባኒ እዩ። ሕጂ እዚ ብሪጌድ ንሓመዱ ምስ ፈረሰ፣ ተፈታዊ ቶክ ሾው መን ክሪኦ? እንታይ ከይድካ ኣብኡ እንታይ ክትረክብ? በቃ እዚ ኩስቶም እዚኣ ተፈቲሓ፣ ኩስቶም እዚ ተባኢሱ፣ ጸለመ፣ ሕሜታ ኣብቲ ናይ ተፈታዊ ትርኢናዮ። ወይ እዚ ኣርእስቲ ናይ ብሪጌድ ንሓመዱ ብሰፊሕ ይዛረበሉ፣ ሽዑ ይግስግስ፣ ገንዘብ ጎፉንሚ ይእክብ። በቃ ሰባት ተኣሲሮም ንዖም ንጠበቓ ገለ እናበለ መዓት ገንዘብ ይገብር። ተዘይኮይኑ ከዓ ሕሜታ፣ በቃ ብዛዕባ ዓወት ካራ፣ ብዛዕባ ጆርጆ ድራር፣ ብዛዕባ ትርሓስ መሓሪ፣ ብዛዕባ ካፕቴን ኤርትራ። ሕጂ ሃማን በቃ ኣባላት ኣንጻሩ ዝለዓሉ በቃ ንዖም ይሃርሞም ኣሎ። ብዛዕባ እዚ መሓሪ ብጣዕሚ በቃ እቲ ናቱ ሚድያ ናይ ሕሜታ፣ ናይ ሰባት ዳውን ምግባር፣ በቃ ወላ ሓንቲ ትርጉም ዘይብሉ በቃ ዝፍንፍነካ ሚድያ ኮይኑ ኣሎ። ሕጂ ደሓን እቲ መንእሰይ እኮ ድላዩ ሚድያ ክርኢ ይክእል እዩ። ኣነ የብሎምን እየ ናብዚ ከይትኸዱ፣ ነዚ ከይትሰምዕዎ፣ ገለ ከምዚ ዓይነት ባህርያት የብለይን። ግን ቁሩብ ክትሓስብ ኣለካ፣ ንመን ኢኻ ትሰምዕ ዘለካ? ብዓሌት፣ ብከባቢ ሰነ ሓሳብ፣ ብኣውረጃውነት ከምዚ ትርእይዎ ዘለኹም ጥፍኣት እዩ ጥራሕ ዝመጽእ። ብሓንሳብ ተሓባቢርኩም ትጠፍኡ። ሕጂ እዘን 19 ትካላትን ገዛውትን ናይ ብሪጌድ ንሓመዱ ተፈቲሸን ሎማዓንቲ፣ እዞም 17 ላዕለዎት መራሕቲ፣ ኣባላት ናይቲ ብሪጌድ ንሓመዱ ኣይተኣሰሩን፣ ግን ብዙሕ ጭብጥታት ኣኪቦም ኣለዉ። ብዙሕ ዘድልዮም ነገራት ኣኪቦም ኣለዉ። እቲ ሲስተም ከምኡ ይሰርሕ። እቶም ፖሊስ ሄንዲ ይወስዱ፣ ሞባይል ፎን ይእክቡ፣ ኮምፒውተራት ይወስዱ፣ ኩሉ በቃ ደብዳቤ ይወስድዎ፣ ጽሕፈታት ዝጸሓፈ ይወስድዎ፣ ገንዘብ እዚ ሰዲድና ገለ ጌርና በቃ ናይ ባንክ ኣካውንት ዘሎ ኢንፎርሜሽን ይስሕብዎ። እዚ ሕጂ ኩሉ ወሲዶም መጽናዕቲ እዮም ዝገብሩ። መጽናዕቲ እዩ ዝግበር። ተወሳኺ ሃማን ሞር መጽናዕቲ ኣለዎም። ሕጂ እሶም ኣብ ጀርመን ከምዚ ዓይነት ስጉምቲ ገይሮም ኣለዉ። ግን ብዛዕባ እቶም ኣሜሪካ ዘለኹም፣ እቶም ኣብ ካልእ ሃገራት ዘለኹም ሃማን ኦልሬዲ እኹል ኢንፎርሜሽን ሒዞም ኣለዉ። ክትፈልጡ ኣለኩም። ስለዚ ኣነ እንታይ ዝላብዎ ነቲ መንእሰይ ኤርትራዊ ተኾይኑ፣ ወዲ ባት ተኾይኑ፣ ከምቲ ኩሉ ሻዕ ኣብቲ ናተይ ቲክቶክ ብፍላይ ሕጂ ላይፍ ወፂአ ግስግስ ነይረ ዝሓለፈ ወርሕታት፣ ከምኡ ድማ ብቪድዮታት ኣብኡ እየ ዝሰርሕ ዘለኹ። እንታይ የብሎም ነቶም መንእሰያት ኣብኡ ዘለዉ ሃማን፣ ደቂ ባት ተኾይንኩም፣ ኤርትራውያን ተኾይንኩም ደሓን፣ በቃ ሰብ ክጋገ ክእል እኮ። ኣብዛ ዓለም ሰብ ንመሬቱ እዩ ዝወድቕ፣ መሬቱ እዩ ዝስዋእ። ኤርትራዊ ተኾይንካ፣ ናይ ብሓቂ ወዲ መሬት ተኾይንካ ተመለስ። በቃ ንዓ ተመለስ። ንዓ። ንሕና በቃ ወላ ሓንቲ ኣነ ጸገም የብለይ። ምስ ሓደ ተጋግየ ነይረ፣ ሕማቕ ኣንፈት ሒዘ ነይረ፣ በቃ ኣታሊሎምኒ። በቃ ተጋግየ ተይሉ ሓደ ሰብ ወላ ሓንቲ ይወልካም እየ ኣነ ዝብል። ንባዕለይ ክንደይ ጌጋ ገይረ ኣብ ህይወተይ። ሕጂ እዞም መንእሰያት በቃ ክንዲ ኣብኡ ትጠፍኡ፣ ትስንኩሉ፣ ትእሰሩ፣ ኣብ ከምዚ ዓይነት ራስያ በቃ ኣብ ገዛኹም መጺኦም ብካላሽን ብገለ ይፈራርሑኹም፣ ካብኡ ውጹ በቃ። ብዛዕባ ሃገርኩም ምስ ደቂ ሃገር ተዛረቡ። ትግራይ ናይ ተጋሩ እያ፣ ኤርትራ ናይ ኤርትራውያን እያ። ንሕና ጽልኢ ይብልናን ኣብ ህዝቢ ትግራይ፣ ግን ትግራይ ናይ ተጋሩ እያ። በቃ ክትሓዋውሶ የብልካን። ሕጂ ብሓጺሩ እዚ ከይዲ ኣብ ሽዱሽተ ዞባታት ናይ ጀርመን እዩ ነይሩ። ኣብ ሄሰን፣ ኖርድራይን ቨስትፋለን፣ ባያን፣ ባደን ቪርተንበርግ፣ ሜክለንቡርግ ፎርፖመን ኡንድ ራይንላንድ ፋልትስ። ዓበይቲ ዞባታት እየን ናይ ጀርመን እዚአን ሽዱሽተ። ብብዝሒ ዝነብረለን ሰብ እዚአን እየን። እተን ካልኦት ዞባ ንኣሽቱ እየን፣ ከም በዓል ብሬመን ገለ ዘለዋ ንኣሽቱ እየን። ሕጂ ከምኡ ተወሳኺ ከዓ ኣብ ዴንማርክ ትበሃል ጎረቤት ሃገር ናይ ጀርመን፣ ከምኡ ድማ ኣብኡ ሃማን ራስያ ተገይሩ እዩ። ኣብኡ ሃማን እቶም ፖሊስ ናይ ዴንማርክ ረእይዎ፣ ምስቲ ፖሊስ ናይ ጀርመን ተሓባቢሮም እዮም ስራሕ ሰሪሖሞ። ሕጂ ሃማን ኣብቲ ጋዜጣ ሞር ኢንፎርሜሽን ሰሓብኩሉ፣ ታገሻው ዝዓበየ ጋዜጣ ናይ ጀርመን ብዛዕባ እቲ ናይ ሆላንድ ሃማን ተዛሪቦም። ኣብ ሆላንድ ከምኡ ድማ ሓደ ካብቶም ላዕለዎት ሓለፍቲ ናይ ሆላንድን ጀርመንን ጆን ብላክ እዮም ማለቶም። ያ ናይ ጀርመን ከምኡ ድማ ናይ ሆላንድ ዝነበረ ላዕለዋይ ሓላፊ ተኣሲሩ ኣሎ ኦልሬዲ፣ ንብዙሕ ዓመታት ኣሲሮሞ። ሕጂ መን እዩ ንጆን ብላክ ከምዚ ዝገልጾ? ሰልጠነ ይኸውን፣ ውፉይ ይኸውን፣ ተሓቲቶም ይኾኑ። ኣብ ፖሊስ ምስ ተሓተቱ በቃ ንሕና እንድዒ ዝፈልጦ ነገር የብልናን። እቲ ሓላፊ ናይ ጀርመን መን እዩ ምስ ተባሃሉ ጆን ብላክ፣ ሓላፊ ናይ ሆላንድ መን? ጆን ብላክ። ሕጂ ንጆን ብላክ ኩሉ ኣልጊቦምሉ በቃ። ከመይ ገሊጾሞ ኣብቲ ጋዜጣ ናይ ጀርመን፣ ሕጂ ዝዓብይ ጋዜጣ ናይ ጀርመን፣ ከም ሓላፊ ናይ ሆላንድ ከምኡ ድማ ናይ ጀርመን። ሕጂ እኮ ኣብ ከምዚ ዓይነት ናይ ሓሶት በቃ፣ ናይ ሓሶት እክብካብ በቃ ናይ ገንዘብ በቃ ናይ ስልካ ናይ መንእሰያት ምሽካዕ ከምዚ ኣሎ እኮ ነንሒትካ ምጥላም ኣሎ። እቲ ሓደ ነቲ ሓደ ሒሊፉ ይህቦ። ሕጂ ከምኡ እዩ ዝግበር ኣብዚኦም ሰባት። ግን ንዓና ጉዳይና ኣይኮነን እኮ። ሰብ ኣነ እንታይ ዝብል ኩሉ ሻዕ ርሂፁ ክበልዕ ኣለዎ። እዚ ዩቲዩብ ዶ ቲክቶክ ዶ ብኡ ክሃፍትም እየ፣ ብኡ በቃ ኣነ ገዛ ክገዝእ እየ ተልካ ኣብ መጨረሽታ ጥራሕ ክትወድእ ኢኻ፣ ክትፈርስ ኢኻ። ስለምንታይ ንሕና ነቲ መንእሰይ ተንቂሕናዮ፣ ተበራቢርናዮ ነቲ መንእሰይ፣ ንዑ ኢለ ኣነ እኮ ዝሰርሕ፣ ንዑ ኢለ ኣነ እኮ ኣብዚ ሚድያ ተበጊሰ ዘለኹ፣ ነቲ መንእሰይ ከንቅሖ፣ ክበራብሮ። ሕጂ እዚ ምስ ተፈጸመ ኸዓ ሽዑ እቲ መንእሰይ ባዕሉ ከፍርሰካ እዩ እኮ። እቲ መንእሰይ እኮ ሓፍ ኣቢሉኩም፣ እቲ መንእሰይ ኸዓ ከውድኣኩም እዩ። ኣነ ርግጸኛ እየ 100%። ሕጂ እቲ ጉዳይ እንታይ እዩ ዘሎ? በቃ እቲኦም ብሪጌድ ንሓመዱ ንመንግስቲ ኤርትራ ከነፍርሶ ኢና ንደሊ ኢሎም እዮም ዝጉስጉሱ። ግን at the end of the day ተሪእኻዮም በቃ ኣብዚ ኤውሮፓ ኮይኖም በቃ ንሰባት ይፈራርሑ፣ ፌስቲቫላት ከይዶም ንሰባት ይፈራርሑ፣ ንሰባት ይሃርሙ፣ ንሲቪሊስት። ከምኡ ድማ ከዓ ከይሓፈሩ በቃ እዚኦም ሰባት ጽጋብ የብሎምን። ንፖሊስ፣ ንዝኾነ ኣካል ናይ መንግስቲ፣ ንዝኾነ ሰራሕተኛ ናይ መንግስቲ ይሃርምዎ፣ ይደፍርዎ፣ ኣታክ ይገብርዎ። እዚኦም ቴሮሪስት እዮም ተባሂሎም ሕጂ ብዝለዓለ ቤት ፍርዲ ናይ ጀርመን። ሕጂ ንዓይ እመኑኒ፣ ኣነ ኣብ ጀርመን ተወሊደ ስለ ዝዓበኹ ተነጊረኩም ይፈልጦ እየ እቲ ሕግታት። ስኢለ ይኮንኩን መፂአ ኣብዚ ሃለውለው ዘለኹ። ሕጂ ንሕና እንታይ ኢና ካብዚ ንመሃር እዩ እቲ ሕቶ። ኣነ እንታይ ይብል ኣለኹ፣ መንእሰያት ኤርትራ ኣብቲ ብሪጌድ ንሓመዱ ዘለኹም ፍትሒ ተደሊኹም ናይ ብሓቂ ካብኡ መጀመርታ ውፁ። ብሪጌድ ንሓመዱ ጨንፈር ናይ ወያነ እያ፣ ጨንፈር ናይ ትግራይ እያ። ትሪእዎም ኣለኹም እዚኦም ኣፈነን ሓለፍቲ እንታይ ኢና ንብሎም፣ ብሽም ብሪጌድ ንሓመዱ ኣብዚ በቃ ይግስግሱ ዘለዉ፣ ገንዘብ ይእክቡ ዘለዉ፣ ቪው ይእክቡ ዘለዉ፣ በቃ ሙሉእ ፕሮግራም ናቶም፣ እቲ ሙሉእ ኮንቴንት ናቶም ብሪጌድ ንሓመዱ እዩ ኣብዚ ሚድያ። በቃ በዓል ሰልጠነ ግርማይ፣ በዓል እዚ ውፉይ በየነ ገረዝጌር፣ በዓል እዚ ዮዘፍ ገብረ ህይወት፣ እዚኦም ጭው ዝበሉ ተጋሩ እዮም። ሰለስቲኦም በቃ ንሕና ተጋሩ ኢና፣ ኩሉ በቃ ኣከለጉዛይ ትግራይ እዩ፣ ሰራየ ትግራይ እዩ ዝብሉ ሰባት እዮም። ንሕና ካበይና መፂና ባዕልና ንፈልጥ። ኣከለጉዛይ ትግራይ ኮይና ኣይትፈልጥን እያ። ኣከለጉዛይ ኣካል ናይ ኤርትራ እያ። መዓት መስዋእቲ ተኸፊሉ ኣብ መሬት ኣከለጉዛይ። ደቂ ኣከለጉዛይ ከም ዝኾነ ኣካል ናይ ኤርትራ፣ ከም ዝኾነ ከባቢ ናይ ኤርትራ፣ ጋሽ ባርካ፣ ሰምሃር፣ ዝኾነ በቃ ሰንሂት፣ ዝኾነ በቃ ዓንሰባ ተኾይኑ፣ ዝኾነ በቃ ሓማሴን በቃ መስዋእቲ እዮም ከፊሎም። ትሽዓተ ብሄር ነዛ ሃገር ወዲኦም። ንስኹም ካብ ትግራይ ተመጺኹም፣ ናትኩም ሂስትሪ ተማሂርኩም ባዕልኹም፣ ንሕና ተሰዲድና ቅድሚ 300 ዓመት፣ ቅድሚ 200 ዓመት ተሰዲድና መጺና፣ ካብ ሽረ፣ ካብ ኣክሱም፣ ካብ ዓድዋ፣ ናትኩም ከምኡ ሰን ሓሳብ ተኾይኑ፣ ወይ ናይ ብሓቂ ከምኡ ሂስትሪ ኣለኩም ተኾይንኩም፣ ናብኡ ተመለሱ። ንስኹም ናብኡ ኪዱ። ንዓና ግን ፕሊስ ግረፉና። ንሕና ብዛዕባ ናትና ሂስትሪ ንባዕልና ንፈልጥ፣ ባዕልና ንመሃር፣ ናትና ቤተሰብና ንሓትት፣ ናብ ውሽጢ ሃገር ርክብ ኣለና፣ ናብ ገዳማት፣ ናብ መንግስቲ ሃማን ርክብ ኣለና። ንሕና ኤርትራውያን ብዛዕባ ናትና ሂስትሪ ሕቡናት ኢና። ኣዱሊስ ሂስትሪ ናይ ኤርትራ እዩ። ኣዱሊስ ብቅድሚ ኣክሱም እዩ ነይሩ። ንእሽተይ ክምህረኩም። በለው ከለው ዝበሃል ጥንታዊ ሂስትሪ ናይ ኤርትራ፣ ናይ ኤርትራ እዩ። ምስ ትግራይ ወላ ሓንቲ ምትእስሳር የብሉን። ህዝቢ በለው ከለው ዝተፈላለየ ብሄራት ሎማዓንቲ ኣትዩ ኣሎ። ኣብ ትግረ ኣሎ፣ ኣብ ትግርኛ ኣሎ፣ ኣብ ሳሆ ኣሎ፣ ኣብ ቢለና ኣሎ፣ ኣብ ሒዳረብ ኣሎ። እዚ ኩሉ ሰብ ዝፈልጦ ሓቂ እዩ ኣብ ኤርትራ ተኸይድካ ማለት። እዚኦም ኣብ ደገ መፂኦም በቃ በዚ ዩቲዩብ ነዚ ንኡስ ወለዶ፣ ነዚ ናይ ሕማመይ በቃ ርእሱ ኣባላሽዮሞ፣ ርእሱ ሓፂቦምሉ በቃ። እዚ መንእሰይ በቃ ንዓና ኣብ ዝተወለድና ኣዋሪዱና በቃ። ብሰንኮኦም ንሕና ኣብዚ ጀርመን ከም ቀደምና ኣፍ ልብና ነፊሕና ክንዛወር ኣይንኽእልን ኢና። ኩሉ ሻዕ ርእስና ኣድኒና በቃ ነቶም ጸዓዱ ንፈርሖም። በቃ ኣብዚ ሃማን AfD ዝበሃል ውድብ በቃ ኣንጻር ስደተኛ ዝኾነ ሓይሉ ኣሎ። ንስኹም ግን ዜና ስለ ዘይትሰምዑ ሙሉእ መዓልቲ በቃ ንሕና ተጋሩ ኢና፣ ትግራይ ትስዕር፣ ኩላትና ኣብ ኣክሱም መጺና ኢና እናበልኩም ኣብዚ ተኣኻኺብኩም በቃ፣ ወላ ሓንቲ ትምህርቲ የለ፣ መጽሓፍቲ የለ፣ ሓሳብ የለ፣ ዝማጎት ሰብ የለን። በቃ ዓለታዊ፣ ዕሱብ ሰብ ጥራሕ ትረክብ ኣብዚ ሚድያ። ስለዚ መጀመርታ መንእሰይ መጽሓፍ ኣንብብ፣ ሕተት፣ ፍለጥ። ከምዚ ኣነ ገብሮ ዘለኹ በቲ ዓቕመይ ይመሃር፣ ይሓትት፣ ይፍትሽ፣ ሽዑ ወጺኻ ተዛረብ። ስልካ ጽልኢ ናብ ኣስላም፣ ጽልኢ ናብ ቀቢላ፣ ጽልኢ ናብ ዝኾነ ዞባ፣ ጽልኢ ናብ ዝኾነ ከምዚ ትርኢ በቃ። ንሕና ኣሕዋት ኢና፣ ደቂ ሓደ ሃገር። ኤርትራ ናይ ኤርትራውያን እያ። እዛ ሃገር ብብዙሕ መስዋእቲ እያ መጽያ። ኣነ ኣብ ስደት ተወሊደ ከማን ተረዲኡኒ። ሰብ ክቃወም መሰሉ እዩ። ግን ኣብዚ ዓዲ ንሕና ነብረሉ ዘለና ዓዲ ሕጊ ብስነ ስርዓት ተኸይድካ ይሕሸካ። ክትቃለስ ተደሊኻ ባይታ ኣሎ። በዓል ኣቶ ፕረዚደንት ኢሳያስ ኣፈወርቂ፣ በዓል ኣቶ ስብሃት ኤፍረም፣ እዚኦም ኩሎም ዓበይቲ ሓለፍቲ ናይ ኤርትራ ንብሎም፣ እስካብ ሎማዓንቲ መርሑ ዘለዉ ከማን መስዋእቲ ከፊሎም ንባዕሎም ተጋዲሎም እዮም ናብ ስልጣን መጺኦም። ብዩቲዩብ ኣይኮነን፣ ብቲክቶክ ኣይኮነን። ስለዚ ነዞም ብለማጽ መልሓስ ዝዛረቡ ዘለዉ ሓሰውትን መደናግርትን ከም በዓል ነሽነሽ፣ ከም በዓል ሰልጠነ፣ ከም በዓል ውፉይ ካብኦም ተርሒቅኩም ምሓሸኩም። እዚኦም ዋጣ ከም በዓል ክፍሎም፣ ከምዚ በዓል ኪሮስ ትግራይ ትስዕር እናበሉ ጅቦም እዮም መልኡ ዘለዉ። ተጋሩ ተኾይኖም ኸዓ ዓዶም ይሂዱ። በቃ እዚኣ ኣነ ዝብለኩም። ተቃዋማይ ደጋፋይ ከይበልና እቲ ዓዲ ሒዝናያ ዘለና በቲ መስዋእቲ ናይ ኣቦታትና ዝመጸት ዓዲ ንዓ ንሓልዋ። ንሕና ልዕላውነት ኣለና፣ ባሕሪ ኣለና፣ ኩሉ ኣለና። እቲ ተሪፉና ዘሎ ብሓንሳብ ኢና ንበጽሖ። እዚ ናተይ ርእይቶ እዩ። ንስኻ ኣብ ጀርመን ተወሊድካ ወላ ሓንቲ ትፈልጥን ኢኻ፣ ብዙሓት ከምኡ ትብሉ ኣለኹም። ደሓን ኣነ ኣይከሰርኩን። ከምቲ ኣቶ ፕረዚደንት ኢሳያስ ኣፈወርቂ ዝብሎ ኣይከሰርናን። እቲኦም ኤርትራ ንኤርትራውያን ንብል ተቃወምቲ ተኾይንና ከማን ኣከለጉዛይ ተኾይንና ዝኾነ በቃ ኤርትራ ንኤርትራዊ ዝብል ኣይከሰረን፣ ኣይተሰዓረን። Thank you። ስለዚ ነዛ ቪድዮ በቃ ሸር ኣብልዋ፣ ናብ ኩሉ ኣብጽሕዋ። እቲ ዜና ሓቂ እዩ። ሕቶ ኣለኩም ተኾይንኩም ኣብቲ ኮመንት ጸሓፉልና።